ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከም ወትሩ ሎሚ እውን ንኹልና ትጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስቲ ብዘየገድስ ኣበየናይ ደረጃ ናይ ህይወት ኣለና፣ ትምህርቲ ዲና ዘለና፣ ኣብ ስራሕ ዲና ዘለና፣ ንኣሽቱ ዲና፣ ዓበይቲ ዲና፣ ብዘየገድስ ንኹልና ዝኸውን ምኽሪ ኣብቲ ዘለናዮ ደረጃ፣ ካብቲ ዘለናዮ ናብቲ ክንከዶ ንደሊ ትሕግዘና ትኽእል ዝበልኳ፣ ካብ ብዙሓት ሊቃውንትን ፈላጣትን ለባማትን ናይ ዓለምና ዝመፀ ምኽሪ፣ ማዕዳ፣ ምትብባዕ እዩ ክኸውን እሞ ከየናዋሕኩ ናብቲ ትሕዝቶ ክኣቱ። ቁፅሪ 1፣ ኣብ ህይወት ክትዕወትን ናብቲ ትደልዮ ክትበፅሕን ተደሊኻ መጀመርያ ክትውስን ኣለካ። It's about decision. You have to make a decision. ኣብ ህይወት ነቲ ትደልዮ ክትረኽቦ፣ ናብቲ ትደልዮ ክትበፅሕ መጀመርያ ቆሪፅካ ክትብገስ ኣለካ። ምክንያቱ ከይተበገስካ፣ ከይወሰንካ ኣይትኸውንን ኢኻ፣ ኣይትበፅሕን ኢኻ። ስለዚ ቀዳመይቲ ክትገብራ ዘለካ find out what you exactly want in life። እታ መጀመርያ ተድልየና ኩሉ ግዜ ኣብ ህይወት እንታይ ኢና ንደሊ? እንታይ እዩ ንዓይ ዘድልየኒ? ሕጂ ኣብ ህይወት ዘድልየና ብዙሕ ነገራት እዮም። ሓደ ኣብ ስራሕና እንታይ ዓይነት ስራሕ ኢና ንደሊ? ኣብ ትምህርቲ እንታይ ዓይነት ደረጃ ክንበፅሕ ኢና ንደሊ? ኣብ ፍቕሪ፣ ኣብ ሓዳር እንታይ ዓይነት ህይወት ኢና ንደሊ? ኣብ ኣካላትና እንታይ ዓይነት ኣካላት ኢና ንደሊ? ኣብ ሓንጎልና እንታይ ዓይነት ደረጃ ፍልጠትን ንቕሓትን ኢና ንደሊ? ስለዚ ኣብ ቁጠባና እንታይ ዓይነት ደረጃን ዕቤትን ኢና ንደሊ? ስለዚ ኩሎም እዚኣቶም ዘድልዩኻ ብንፁር ክትፈልጦም ክትክእል ኣለካ። ምክንያቱ ብንፁር ክሳብ ዘይፈለጥካ ብምሉእ ሓይልኻ ክትከይድ እውን ኣይትኽእልን ኢኻ። ሓደ ሰብ ናበይ ክኸይድ ምዃኑ እንተፈሊጡ እንታይ ዓይነት ሓይሊ፣ እንታይ ዓይነት ግዜ፣ እንታይ ዓይነት መሳርሒ የድልዮ ንኽፈልጥን ንኽረክብን ዝቐለለ ዕድል ኣለዎ። ናበይ ይኸይድ ከም ዘሎ እንተዘይፈልጥ ኮይኑ ግን ብቕልጡፍ ድዩ ክኸይድ ዘለዎ፣ ፅቡቕ መንገዲ ድዩ ሒዙ ዘሎ፣ እንታይ ዓይነት መሳርሒ የድልዮ ንኽፈልጥ ኣይክእልን እዩ። ስለዚ ኩሉ ግዜ መጀመርያ know exactly what you want። እቲ ትደልዮ ኣብ ህይወት ኣነፂርካ ፍለጦ እሞ ኣብ ወረቐት ፀሓፎ። ድሕሪኡ make a decision or make a decision to pursue it with all your energy and your last breath። ድሕሪኡ ሓንሳብ እንታይ ከም ትደሊ ምስ ፈለጥካ ብምሉእ ሓይልኻ ናብኡ ገፅካ ኺድ። ክሳብ መወዳእታ ትንፋስ ህይወተይ ትሕለፍ ነዚ እንተዘይረኺበ ክንብል ክንክእል ኣለና። ከምኡ ክሳብ ዘይበልና ንኽንረኽቦ ኣሸጋሪ እዩ። ምናልባት እቲ ዝገበርናዮ ዕላማ ንእሽተይ ወይ ፈኲስ ተኾይኑ ክንረኽቦ ንኽእል ኢና። ዕብይ ዝበለ ዕላማ እንድሕር ኮይኑ ግን ብምሉእ ሓይልኻ ክትቃለስ ክትክእል ኣለካ። ኣምላኽ እውን ብምሉእ ልብኻ ክትድቅስ ከለኻ ትሓልሞ፣ ክትትንስእ ከለኻ ትብህጎ ምዃኑ ምስ ፈለጠ እዩ ዝህበካ። ተዘየለ ከምዚ ድሌታቱ ንዘይፈልጥ ኣምላኽ ንኽህቦ እውን ኣይክእልን እዩ። ምክንያቱ ምስ ሃበካ እውን ኣይከተስተማቕሮን ኢኻ፣ ኣይክትጥቀመሉን ኢኻ። ስለዚ መጀመርያ ክንገብራ ዘለና እቲ ንደልዮ ኣነፂርና ክንፈልጥ ኣለና። ንሰብ እቲ ትደልዮ ብንፁር ተሓቲትካዮ እዩ ክህበካን ከይህበካን። እንታይ ከም ትደሊ ንዘይፈልጥ ግን እንታይ ከም ዝህበካ እውን ኣይፈልጥን እዩ እቲ ሰብ። So then work like crazy to make sure you get it። ስለዚ ኣነፂርካ ምስ ፈለጥካ እሞ ቆሪፅካ ምስ ተበገስካ ሽዑ ድማ ብዘለካ ሓይሊ፣ ብኩሉ ዘለካ ግዜን ሓይልን ናብኡ ገፅካ ስራሕ። ብስራሕ እዩ ዝርከብ ዓወት። ብድቃስ፣ ብምህለላ፣ ብፀሎት፣ የስ፣ ብፀሎት እየ ዝብል ዘሎ። ብፀሎት ኣይርከብን እዩ። ኣምላኽ እኮ ጳውሎስ ክሊርሊ ኣብ ቤተክርስትያን ፀልዩ ይበሉ፣ ኪዱ ስርሑ እዩ ኢሉ። ዘይሰርሕ ኣይብላዕ እዩ ኢሉ። እቲ ትደልይዎ ንክትረኽብዎ ክትሰርሑ ኣለኩም። የስ፣ ኣምላኽ ክሕግዘካ ይኽእል። ክትሰርሕ ከለኻ እዩ ዝሕግዘካ ኣምላኽ። ክትብገስ ከለኻ እዩ ዝድግፈካ። ከይተረዳእካ ኣጋጣሚ ከምዚ ክገብር ከለኹ በዚ መፂኡ፣ ኖ፣ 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 ኣጋጣሚ ኣይኮነን። ክትሰርሕ ስለ ዝጀመርካ ኣምላኽ ስርሑ ድማ ከም ኣጋጣሚ ኣምሲሉ ኣብ ህይወትካ ይእትወልካ። ስለዚ ክትጅምር ኣለካ፣ ቆሪፅካ ክትብገስ ኣለካ። Just remember, you can do anything you set your mind to። ኣብ ህይወት ዝደለኻዮ፣ ዝበሃግካዮ፣ ክትኮኖ ትደሊ ኩሉ ክትኮኖ ትኽእል ኢኻ። But it takes action, perseverance and facing your fears። ኩሉ ትደልዮ ኣብ ህይወት ክትኮኖ ክትረኽቦ ትኽእል ኢኻ። እቲ ፀገም ግን ብቐሊሉ ኣይኮነን ዝርከብ። እንታይ የድልየካ? ቀዳማይ ነገር you need to take an action። ክትብገስ ስጉምቲ ክትወስድ ኣለካ። ስራሕ ክትጅምር ኣለካ። ክትብገስ ኣለካ። ናምበር 2፣ ምስ ተበገስካ ኣብኣ ከለኻ ኣይኮንካን ትረኽቦ። ስለዚ ክትፅመም ኣለካ፣ ክትነክስ ኣለካ። የስ፣ ኣብቲ መጀመርያ ጥዑም እዩ፣ ኣብ መንጎ ተሪር ዓቐበት ኣሎ። ነቲ ዓቐበት ምስ ሓለፍካ እዩ ዘሎ እቲ ዓወት። ስለዚ ኣብታ ዓቐበት ክትነክስ ኣለካ። እንደገና ድማ እቶም ዘፍርሁኻ ኣይክእሎምን እየ፣ ኣይትኽእሎምን ኢኻ ዝብለካ ኣብ ውሽጥኻ ዘሎ ንዑ ድማ ክትስዕሮ ኣለካ፣ ይብለና ጂልያን ኤንደርሰን ዝተባህለ። To avoid criticism፣ እዚኣ ክንፈልጥ ኣለና ኣብ ህይወት ሓንቲ። ኣብ ህይወት ሰባት ክነቕፉኻ፣ ከይጸርፉኻ፣ ከየናእሱኻ እንተደሊኻ እንታይ ክትገብር ኣለካ? ብሰባት ከይትንቀፍ ተደሊኻ እታ ዝቐለለት ወላ ሓንቲ ትግበር። ኣብ ኣንጎሎ ተጸጊዕካ ውዓል። ኣይክርእዩኻን እዮም፣ ኣይክሰምዑኻን እዮም፣ ኣይክነቕፉኻን እዮም፣ ግዲ የብልካ። ክትሰርሕ፣ ክትልወጥ፣ ክትዓቢ፣ ለውጢ ከተምጽእ ክሳብ ዝጀመርካ ግን ሰባት ብዛዕባኻ ክዛረቡ እዮም። ሰባት ምዝራቦም ግን ክርድኣካ ክኽእል ኣለዎ፣ ለውጢ ትገብር ኣለኻ ማለት እዩ። ወላ ሓንቲ ዘይብሉ ሰብ ሰብ ኣይንዕቆን እዩ። ምናልባት ንእሽተይ ፈታ ኮይኑ ሰብ ደቂሱ ክብሉኻ ይኽእሉ እዮም፣ ግን ኩሉ ግዜ ኣይኮነን። ንዝሰርሕ ኣብ ምንቅስቃስ ንዘሎ ግን ሰባት ኩሉ ግዜ በቲ ብጽቡቕ ይኹን ብሕማቕ ከልዕልዎ እዮም። ስለዚ ሰባት ከልዕሉኻ ንቡር ምዃኑ ፍለጦ። Let them ridicule you, laugh at you, hurt you and ignore you, but never let them stop you. ስለዚ ከዳኽሙኻ ይኽእሉ፣ ክስሕቁልካ ይኽእሉ፣ ክቃሽሹኻ ይኽእሉ፣ ሸለል ክብሉኻ ይኽእሉ፣ ክጸርፉኻ ይኽእሉ፣ ግን ጠጠው ከብሉኻ ዕድል ኣይትሃቦም። ብዝኾነ ይኹን ሜላ ተጠቂሞም ጠጠው ከየብሉኻ ተጠንቀቕ። Number two, make a decision is number one. Number two, get into action. ምስ ወሰንካ እንታይ ዝመጽእ? ስጉምቲ ምስ ወሰድካ ስራሕ እዩ ዝመጽእ። መጀመርያ ድሌታትካ ፈሊጥካ ምስ ወሰንካ እዚ ክገብሮ እየ ምስ በልካ ሽዑ ናብ ስራሕ ክትኣቱ ኣለካ። There are five key things for living a successful and fulfilling life. ሓደ ኣዝዩ ዕዉትን ዕጋበት ዘለዎን ህይወት ንክትነብር ሓሙሽተ የድልየና። ቀዳማይ፣ never stop dreaming። መጀመርያ ሕልምታትካ ጠጠው ክብል የብሉን፣ ክትሓልም ኣለካ። ሓለምቲ እዮም ዝረኽቡ። ዝሓልሙ ጥራይ ይብል ኣለኹን፣ ሕልሚ ዘለዎም ነቲ ሕልሚ ድማ ናብ ስራሕ ዝቕይርዎ ሰባት እዮም ዝዕወቱ። ግን ሕልሚ እንተዘይብልካ ንክትሰርሕ እውን ኣሸጋሪ። ስለዚ you need to dream. So keep dreaming. Number two, keep believing. እቲ ትሓልሞ ክኸውን ክብጻሕ ከም ዝኽእል ድማ ክትኣምን ኣለካ። ምኽንያቱ ሕልሚ ናትካ ተግባር ክኸውን ከም ዝኽእል እንተ ኣሚንካ ጥራይ ኢኻ ንኽትሰርሕ ትኽእል። እንተዘይኣሚንካሉ ኣይትሰርሕን ኢኻ። Never give up። ስለዚ ሕልምኻ ሓሊምካ ስራሕ ምስ ጀመርካ ኣብ መንጎ ጸገም ምስ ኣጋጠመካ ጠጠው ኣይትበል፣ ተስፋ ኣይትቑረጽ፣ ቀጽል ጥራይ። ኣብ ምቕጻል እዩ ዘሎ እቲ ዓወት። ብቕልጣፈ ድዩ ብምድንጓይ ድዩ ብዘየገድስ ጠጠው ግን ክትብል የብልካን። ዋላ ንእሽተይ ስጉምቲ እውን ትኹን፣ ዋላ ንእሽተይ ምኹዓት እውን ትኹን፣ keep doing that. Never stop trying። ነገራት ምስራሕ እንተኣብዮም ምፍታን። እዚኣ እንተዘይሰሪሓ እዚኣ፣ እዚኣ እንተዘይሰሪሓ እዚኣ፣ እዚኣ እንተዘይሰሪሓ እዚኣ። ስለዚ keep trying again and again and keep learning። ነገራት ኣብ ዘይሰርሕሉ ግዜ ኩሉ ግዜ ክትደጋግሞም እኳ ጽቡቕ ተኾነ ግን ተመሃር ድማ። ኦኬ፣ እዚኣ ስለምንታይ ሰራሕትን? ብኸመይ ከመሓይሻ እኽእል? እንታይ ክመሃር ኣለኒ? እንታይ ክፈልጥ ኣለኒ? መን ኣሎ ዝፈልጥ? መን ክሕግዘኒ ይኽእል? ስለዚ ኤክስፐሪመንት ክትገብር ከለኻ ኩሉ ግዜ እምኒ ዘውደቐትካ ኩሉ ግዜ ኣብኣ ምምላስ ዘይኮነስ ካልእ ምኽሪ ፍልጠት ሒዝካ ምጻእ። ስለምንታይ ከምኡ ጌራትካ? ስለምንታይ ኣይሰራሕትን? ደን ንክትሰግራ ዝለዓለ ዕድል ኣለካ። እዚኣ ካብ ሮይ ቤንደት ዝተባህለ ሰብ ዝመጸት ምኽሪ እያ ነይራ። When taking the right direction, even a step that is only half a centimeter long is progress. ስለዚ ብዘየገድስ ዕላማኻ ፈሊጥካ ጉዕዞ ምስ ጀመርካ ክንዲ ምንታይ ቀልጢፍካ ትኸይድ ኣለኻ፣ ክንዲ ምንታይ ስጉምታት ትገብር ኣለኻ ኣገዳሲ ኣይኮነን። ዋላ ሓንቲ ሰንቲሜተር ዋላ ንእሽተይ እንድሕር ኮነት እውን ትገብራ ዘለኻ it's okay። እታ ምስጢር keep moving፣ ክትንቀሳቐስ ኣለካ፣ ጠጠው ክትብል የብልካን። You have to move forward፣ ንቕድሚት ገጽካ ምንቅስቓስ ክትቅጽል ኣለካ። If you want to be a master, you have to spend hours every day working on the same movements. ኣብ ዝኾነ ይኹን ነገር ማስተር ወይ ከዓ ዝለዓለ ደረጃ ብቕዓት ክህልወካ ተደሊኻ፣ ኣብ ሙዚቃ ምህራም፣ ኣብ ምድራፍ፣ whatever it is፣ ስፖርት፣ ትምህርቲ፣ ስራሕ፣ ማስተር ወይ ከዓ ዝለዓለ ክእለት ክህልወካ ተደሊኻ መዓልታዊ ክትደግሞ ኣለካ ነቲ ትኽእሎ። ነቲ ትኽእልዮ፣ ትፈልጥዮ፣ ይፈልጦ እየ ትብሎ። እቶም ማስተርስ ዝበሃሉ፣ እቶም ዝለዓለ ክእለት ዘለዎም፣ ነቲ ዝኽእልዎ መዓልታዊ እዮም ዝደግምዎ። መዓልታዊ። ስለዚ mastery comes from repetition። ቀጻሊ ከይደኸምካ ነቲ ይፈልጦ እየ ትብሎ መዓልታዊ ክትደግሞን ፐርፌክሽን ክትሰርሓሉ ከለኻ ሽዑ እዩ ዝመጽእ እቲ ማስተሪ ናይ ህይወት ዝበሃል። And you can do that. So you got into action. Now hard work is key. ወሲንካ ስራሕ ጀሚርካ ግን ናብ ዓወት ክትበጽሕ ተኾይንካ ብርቱዕ ስራሕ ከድልየካ እዩ። ምጅማር ጥራይ ዘይኮነሲ you really need to work hard። ካብ ካልኦት ሰባት ንላዕሊ፣ ካብ ካልእ ዘሎ ዕድላት ንላዕሊ ክትጽዕርን ክትደክምን ቅሩብነት ክህልወካ ክኽእል ኣለዎ። ምኽንያቱ ኣብ ዓለም በይንኻ ኣይኮንካን። ኣነ ጥራይ ኣይኮንኩን ዘለኹ፣ ከማይ እውን ኣለዉ ካልኦት። ከማይ ነቲ ኣነ ዝደልዮ ዝደልይዎ ብዙሓት እዮም። እዚኣ ክትፈልጡ ኣለኩም። ነቲ ንስኻ ትደልዮ፣ ነቲ ንስኺ ትደልዮ ኣብ ህይወት ጽቡቕ ነገር፣ ጽቡቕ ስራሕ፣ ጽቡቕ ገንዘብ፣ ጽቡቕ ህይወት፣ ኤቭሪቲንግ ዝደልይዎ ኸዓ ካልኦት ኣለዉ። ብፍላይ ሰራሕተኛ እንድሕር ኮይንካ ኣብዚ ዓለም ክሳብ ዘለኻ መወዳድርቲ ክህልዉኻ እዮም። መወዳድርቲ ማለት ምስኦም ተወዳድር ኣይኮነን ንብል ዘለና፣ ግን ኣብ ህይወት እቲ ጽቡቕ ነገራት ውሑዳት እዮም፣ ንዕኦም ድማ ደለይቶም ብዙሓት እዮም። ስለዚ ንስኻ ካብ ካልኦት ዝፈልየካ ልዕሊ ማንም ናይ ስራሕ፣ ናይ ምስራሕን ናይ ምድካምን ክእለት ክህልወካ ኣለዎ። ልዕሊ ካልኦት ክትሰርሕ፣ ልዕሊ ካልኦት ሞቲቬሽን ክህልወካ ኣለዎ። ንሳቶም ክድቅሱ ከለዉ ክትሰርሕ ኣለካ። ንሳቶም ቪድዮ ክርእዩ ከለዉ ክትሰርሕ ኣለካ። ንሳቶም ደርፊ ክሰምዑ ከለዉ ክትሰርሕ ኣለካ። ንሳቶም ክላገጹ፣ ኣብ ኮንሰርት ከይዶም ክጻወቱ ከለዉ፣ ቻት ክገብሩ ከለዉ፣ ቴሌቪዥን ክርእዩ ከለዉ፣ ኩዕሶ ክርእዩ ከለዉ፣ you are working። እዚ ድማ ነቶም ዕዉታት፣ ኣዝዮም ውሑዳት ካብ ዝበዝሑ ሰባት ዝፈልዮም። ካልኦት ሰባት ንኻልኦት ዝተዓወቱ ክርእዩ፣ ንኻልኦት ኣብቲ ሽቶኦም ዝበጽሑ ከጣቅዑ ግዜኦም የጥፍኡ። እቶም ንፉዓት፣ እቶም ሓያላት ግን ንዕኦም ኣይርእዩን እዮም። ኣነ ከምኦም ክኸውን እየ ኢሎም ኣብ ስራሕ ተጸሚዶም ኣለዉ። ኣይርእይዎምን እዮም። መን እንታይ ገይሩ፣ መን እዩ ናይ ሆሊውድ ቢገስት ሰለብሪቲ፣ ክንደይ ገንዘብ ኣለዎ፣ ኣበይ ቬኬሽን ገይሩ፣ who cares? ኣብ መወዳእታ ንዓኻ ወይ ንዓይ ዘምጽኣለይ ነገር የለን። ንዓይ ዘምጽኣለይ ዕላማይ ፈሊጠ ኣብኡ ግዜ ከጥፍኦ ከለኹ ብርግጽ እዚ ለውጢ ከምጽኣለይ እዩ። So there is no substitute for hard work. Never give up, never stop believing, never stop fighting ይብለና ሆፕ ሂክስ ዝተባህለ ማለት እዩ። ስለዚ ንክትዕወት ተደሊኻ መተካእታ የብሉን ኣበርቲዕካ ናይ ምስራሕ። ኣበርቲዕካ ክትሰርሕ ኣለካ ልዕሊ ካልኦት። ኩሉ ግዜ ኣብ ስራሕ ክትጽመድ ኣለካ። ነቶም ካብ ስራሕ ካብቲ ዕላማኻ ክኣልዩኻ ዝኽእሉ ነገራት ክትዓብጦም ኣለካ። የስ፣ ኣብ ጉዕዞ ህይወት፣ ኣብ ጉዕዞ ዓወት ክትከይድ ከለኻ ብድሆታት የለውን ንብል የለና። ኣለዉ። ብርግጽ ብየማንን ብጸጋምን ዝተፈላለዩ ብድሆታት ናይ ህይወት ጸገማት ከጋጥሙ እዮም። ክፋል ናይቲ ዕቤት ስለ ዝኾኑ እሶም። ምኽንያቱ ኩሉ ግዜ ንሓደ ሓጺን ወይ ከዓ ንሓደ ማሕረሻ ድዩ ገለ ከተብልዖ እንተደሊኻ ክትቅጥቅጦ እዩ ዘለካ። ንዓና ንሰብ ዘብልሓና ሽግር እዩ። ሽግር ዘለዎ ሰብ እዩ ዘሐይለካ። ኣካላትካ ወይ ቀላጽምካ ዝገጅፍ ዘሕመካ ዓይነት ቃንዛ ስፖርት ተጌርካ እዩ። ትንክፍ ምንክፍ ነዚኣ ማውዝ ናተይ ከምዚ ተገይረያ ስፖርት ኣይኮነን። ከቢድ ሓጺን ዘሕመኒ፣ ዘርህጸኒ፣ ዘድክመኒ ከልዕል ክኽእል ኣለኒ። Then you will have the results you want። ስለዚ ኩሉ ግዜ ኣብ ብድሆታት ናይ ህይወት ይጸርቡናን የብልሑናን ከም ዘለዉ ርኢና ክንሃድም ዘይኮናስ ክንምክቶም ሓንጎፋይ ኢልና ክንሰርሓሎም ክንክእል ኣለና። So challenges are what makes life interesting። ንህይወት ድማ ኣብ ምችእትን ሓደ መሃሪትን ዝገብራ ነገር እንተሎ ብድሆታት ክትሰግር ከለኻ እዩ። Overcoming them is what makes life meaningful። ትርጉም ናይ ህይወት ድማ ንሶም ይህቡና ይብለና ጆሽዋ ሞሬን ዝተባህለ ማለት እዩ። So what if you try few times and it didn't work? Yes፣ ኣብ ህይወት ወሲንካ ስራሕ ጀሚርካ ብብርቱዕ ክትሰርሕ ጀሚርካ ግን ክልተ ሰለስተ ግዜ ምስ ፈተንካ ሰለስተ ግዜ ኣይሰርሐን። እንታይ ክትገብር ኣለካ? ፈቲንካ ኣይረኸብካን፣ ኣይተዓወተን፣ ኣይሰርሐን፣ ወዲቕካ። እንታይ ክትገብር ኣለካ? Of course you keep trying። ክልተ ግዜ ተፈቲንካ እሞ ክልተ ግዜ ተወዲቕካ ሳልሳይ ግዜ ትፍትን። ሰለስተ ግዜ እንተወዲቕካ ራብዓይ ግዜ ትፍትን። ራብዓይ ግዜ እንተወዲቕካ እንተዘይሰሪሑ ሓምሻይ ግዜ። ክሳብ ክንደይ ኢኻ ክትፍትን ዘለካ ወይ ክሳብ ክንደይ ክንፍትን ኣለና? Of course ክሳብ ንዕወት። ቁጽሪ የለን ኣብዚ። እንታይ ኢልና ኣብቲ ክሳብ መወዳእታ ትንፋሰይ ክቃለስ እየ፣ ክደክም እየ፣ ክሰርሕ እየ ኢልና። እንታይ ማለት እዩ እዚ? ብዘየገድስ ክንደይ ግዜ ንወድቕ ኣለና፣ I will keep trying ክንብል ኣለና። ክፍትን እየ፣ ደጋጊመ ክፍትን እየ። So እቲ መወዳእታ ናይቲ ጌም ማስ እዩ፣ ኣነ ምስ ሰዓርኩ እዩ፣ ኣነ ምስ ተዓወትኩ እዩ። ኣካላተይ ስፖርት ጥዕና ዘለና ኣካላት ክህልወኒ ኣሎ እንተኢለ ናይ መወዳእታ ዓወተይ ኣካላተይ እቲ ዝደልዮ ምስ ረኸብኩ እዩ። ቁጠባይ ኣብቲ ዝደልዮ ምስ በጻሕኩ እዩ። ትምህርተይ ኣብቲ ዝደልዮ ምስ ሃረምኩ እዩ። እዚ ድማ ክኸውን ዘሎ ዕላማና። መሰናኽል መጺእኒ ኢልካ ካብ ዕላማኻ ምልጋስ ክህሉ የብሉን ይብለና ጂም ሮን። ቁጽሪ 4፣ never ever quit። Yes፣ ዕላማኻ ቆሪጽካ ስራሕ ምስ ጀመርካ ኣብ ገለ ፖይንት ተስፋ ዘቑርጽ ነገር ኣይከውን እዩ፣ ኣየጋጥምን እዩ፣ ኣይትኸይድን ኢኻ፣ እዚ ዕጹው ማዕጾ እዩ ክብሉኻ እዮም። እዚኣ ከየጋጠመትካ ድማ ኣይትሓልፍን ኢኻ። ንኹሉ ሰብ ብዝተፈላለየ መልክዕ እያ ትመጾ እዚኣ። እታ ምስጢር ናይ ዓወት ግን you never quit። ጠጠው ኣይተቋርጾን ኢኻ። ክትምክት ኢኻ ክሳብ መወዳእታ። ክትምክት ኣለካ። You have to keep pushing. Many of life's failures are people who did not realize how close they were to success when they gave up. ቶማስ ኤዲሰን ኣብ ዓለም ካብቶም ብዙሕ ነገራት ዝፈጠረ፣ ኤሌክትሪክ ነዚ ልቺ ኣብ ልዕሌና ዘሎ ዘብርሃልና ዝፈጠረ ቶማስ ኤዲሰን እንታይ ይብለና ኣሎ? ኣብ ህይወት ሲ መብዛሕትኦም እዞም ኣብ ህይወት ኣይተዓወትናን ዝብሉ ሰባት ሲ ዓቢ ጌጋ ዝፈጸምዎ ክዕወቱ ሲ ንእሽተይ ተሪፋቶም ከላ ተስፋ ስለ ዝቆረጹ ጥራይ ይብለና። ስለዚ ኣብ ህይወት ዕዉታት ዘየለዉ ስለ ዘይፍትኑ ኣይኮኑን፣ ክሳብ ዝዕወቱ ስለ ዘይነኸሱ እዮም ዘይዕወቱ ኢልና። ብዙሕ ሰብ ይፍትን እዩ። ጽንዓት የድልየካ ክሳብ ዓወት ክትበጽሕ። ስንኻ ነኺስካ ብተደጋጋሚ ገሊኦም ንኣብነት ነዛ ልጭ ክፈጥር ከሎ 1000 ግዜ ተጋግዩ ይብሉ ቶማስ ኤዲሰን። 1000 ግዜ ሲ ፈቲንዋ ምዃን ኣብያቶ። ሽዑ እንታይ ኢሉ? ኣብ መበል 990 ተስፋ ቆርጽ ይኽእል ነይሩ። እንታይ ኢልዎም ግን ኣብ መወዳእታ? 1000 ግዜ ኣይኮንኩን ተጋግየ፣ 1000 ግዜ ነዛ ልቺ እዚኣ ክፈጥራ ከም ዘይክእል ፈሊጠ ኢልዎም። ኣብ መንጎ ግን እቲ ጌጋታት ናቱ ካልኦት ነገራት ከም ዝመሃዝ ገይሩ ማለት እዩ። ብዙሕ ነገር ድማ ክትሰርሕ ከለኻ እቲ ንስኻ ኣብ ስእልኻ ዘሎ ዘይኮነ ዘይተጸበኻዮ ውጽኢት እውን ክመጸካ ይኽእል እዩ። ስለዚ bear the pain, it won't kill you። ቃንዛ፣ ስቓይ፣ ሽግር ኣብ ህይወት ክህሉ እዩ። ኣጆኻ፣ ኣጆኺ፣ ኣይክቐትለካን እዩ፣ ኣይክቐትለክን እዩ። እቲ ዘይቀትለና ድማ እንታይ ይብልኹ? የሐይለና፣ የበርትዓና። ቃንዛ፣ ሽግር ኣብ ህይወት የሐይለና። ልክዕ ከምቲ ኣካላትና ክንሃንጽ ከለና ደኺምና ቃንዛ ተሰሚዕና ግን ብኡ ገይሩ ጥዕና ዝመጸና፣ ኣብ ህይወት ቃንዛ ድማ የሐይለና፣ ይጸርበና ዘሎ ከም ዘሎ ጌርና ክንሪኦ ኣለና። Do what you can for as long as you can, and when you finally can't, you do the next best thing. ኣብ ህይወት እቲ ዝከኣለካ ዘበለ ክንዲ ምንታይ ወሲዱ ብዘየገድስ ዝከኣለካ ግበር። እቲ ዝከኣለካ እንተዘይተኻኢሉኸ፣ ብኡ ጌርካ እንተዘይተዓዊትካ፣ እሱ እንተዘይሰሪሑ፣ do the next best thing። ንዑ እንተዘይተኻኢሉ፣ ካብኡ ካልኣይ ኣማራፂ ዘለካ ድማ ክትገብር ኣለካ፣ ከተቋርፅ ኣለካ ዝብል ምኽሪ ኣይክህሉን እዩ። You back up but you never give up። ሓደ ሓደ ግዜ ትኸይድ ትኸይድ ምስላጥ ምስ ኣለበካ፣ ምስ ኣበየካ ምስላጥ፣ ክልተ ስጉምቲ ሰለስተ ስጉምቲ ንድሕሪት ተመሊስካ፣ ኦኬ፣ ስለምንታይ ከምኡ ኮይኑ? And then you start again። ከምኡ ድማ ልቦና እዩ። Successful men and women keep moving. They make mistakes but they never quit። እቶም ዕዉታት ሰባት ኩሉ ግዜ ንቕድሚት ገጾም እዮም ዝኸዱ። ሽግር ከጋጥሞም ከሎ ተስፋ ኣይቆርጹን እዮም። They just keep pushing። ጸገም ምስ ኣጋጥሞም ንሳቶም ከዓ ነቲ ጸገም ይገጥምዎ፣ ክስዕሮ እየ ዝብል እምነት ድማ ኣለዎም። It may take time. Yes፣ መብዛሕትኡ ግዜ ኩሉ ምስ ገበርና ቀልጢፉ ዓወት ክመጸና ንደሊ። ኖ፣ ሓደ ሓደ ግዜ ቀልጢፉ ክመጽእ ይኽእል እዩ። ካልእ ግዜ ግን ነቲ መሓዛኻ ነቲ ዓርክኻ ብቐሊሉ ረኺብዎ ክኸውን እቲ ስራሕ፣ እቲ ትምህርቲ፣ እቲ ሞያ። ንዓኻ ግን ነዊሕ ግዜ ክወስድ ይኽእል እዩ። ብዘየገድስ ህይወት ነናታ መንገዲ ኣለዋ። ስለዚ ንዑ ኣብ ሓንቲ ግዜ ስለ ዝተቐበሎ ንዓኻ ወይ ንዓኺ ስለ ዘይተቐበሉኺ ምስኡ ዘወዳድር የብልክን። ንስኺ ምስ ነፍስኺ ቀጻሊ ክትደግምዮ ኣለኪ፣ ክትደልዪ ኣለኪ ክትደልዮ። ስለዚ ንነፍሲ ወከፍ ሰብ ነናትና ዕላማ ኣለና ኣብ ህይወት። ስለዚ ንዕኦም እንተሰሪሕሎም፣ ንዓኣ እንተሰሪሕላ፣ ንዓኻ ወይ ንዓይ እንተዘይሰሪሕልና ንሕና ክንጽዕር ኣለና ክሳብ ንበጽሖ። Success is not accident. It's hard work, perseverance, learning, studying, sacrifice, and most of all, love of what you're doing and learning to do. ስለዚ ዓወት ዝበሃል እንታይ ይብለና ኣሎ? ብሃንደበት ወይ ብሓደጋ ሓደ ሓደ ግዜ ኣሎ ተራኺኽካ ክመፀካ ክእል እዩ። ዓወት ግን ኣይኮነን እሱ። እቲ ሓቀኛ ዓወት ኣብ ህይወት ግን ብብርቱዕ ስራሕ፣ ብብርቱዕ ድኻም፣ ብስኒ ምንካስ፣ ብመስዋእትን ብትምህርትን ብዕቤትን ልዕሊ ኩሉ ድማ ነዚ ኩሉ ቃንዛ ክትሰግሮ እንድሕር ኮይንካ እንታይ ክትገብር ኣለካ? ነቲ ትደልዮ ዘለኻ ዕላማ ካብ ልብኻ ትደልዮ ክትከውን ኣለካ። ዘይኮይኑ ክልተ ሰለስተ ፀገም ምስ ኣጋጠመካ ክትቅፅል ከቢድ እዩ። ስለዚ መጀመርያ ኤግዛክትሊ እንታይ ትደሊ ኣብ ህይወት፣ ንህይወትካ መቐረት ዝበካ ምስ ፈለጥካ እቲ ቃንዛ ናብኡ ንክትበፅሕ ዘጋጥመካ ድሕሪት ኣይክመልሰካን እዩ። እዚኣ ጥራይ ክትፈልጥ ኣለካ። እዚኣ ምኽሪ እዚኣ ካብ ፔሌ ሓደ ብሉፅ ተፃዋታይ ናይ ዓለምና ዝነበረ ዝመፀ እዩ። Success seems to be largely a matter of hanging on after others have let go. እቲ ኣብ ህይወቶም ዕዉታት ዝበሃሉ እንተርኢናዮም ኩሎም ኣብ ሓደ መድረኽ ይኣትዉ፣ ዝበዝሑ ሰባት ተስፋ ይቆርፁ፣ እቶም ተስፋ ከይቆረፁ ነቲ ኩሉ ብድሆታት ዝሰገሩ ንሳቶም እዮም እቶም ናይ ዓወት ዋንጫ ዝወስዱ። ስለዚ ኩሉ ግዜ ኣብቲ ዘለኻዮ ኣብቲ ተበጊስካሉ ዘለኻ ስኒ ምንካስ ክሓተካ እዩ ይብለና ዊልያም ፌደር። A little more persistence, a little more effort, and what seemed hopeless failure may turn into glorious success. ቁሩብ ትዕግስትን ሓይልን ምጽማምን ስኒ ምንካስን ተወሲኽካ ተስፋ ዘይብሉ ውድቀት ዝመስል ዝነበረ እውን ናብ ዓወት ክቕየር ይኽእል እዩ። ስለዚ እቲ ብልብኻ ዝኣመንካሉ ህይወትካ እውን ክትበሉ ክትክእል ኣለካ። ክሳብ ክንዱ ክትቃለስ ተዘይክኢልካ ነቲ ዝረኸብካዮ ዓወት እውን ክሳብ ክንዱ ከሐጉሰካ ኣይክእልን እዩ። እንታይ ኣላ ኩሉ ግዜ ዝፈትዋ ጥቕሲ ናይ ለስ ብራውን፣ the harder the battle, the sweeter the victory። እቲ እቲ መጠን እቲ ብርትዐ ናይቲ ፃዕሪ ድኻም ኣዝዩ ብርቱዕ እንተነይሩ እቲ ብኡ ዝመፅእ ዓወት ድማ ካብ መጠን ንላዕሊ እዩ ሓጎስ ዝህበና። ስለዚ ኩሉ ግዜ ኣበርቲዕና እንተ መጠን ብርቱዕ ስራሕ ዝሰራሕናሉ መጠኑ ከሐጉሰና ምዃኑ ክንኣምን ኣለና። ስለዚ እዛ ናይ ሎሚ ትምህርቲ ብዘየገድስ ኣበየናይ ክፋል ናይ ህይወት ኣለና ከተተባብዓና፣ ሞራል ክትበና፣ ስንና ክንነክስ እሞ ዕላማና ፈሊጥና ከም ብሓድሽ መንፈስ ክንቃለስ ትሕግዘና ኢለ እየ ገይረያ። የቐንየልና ክንብሎም ኣለና እዞም ኩሎም ሊቃውንቲ ተስፋ ዝሃቡና። እዛ ትምህርቲ ነቶም ሓውኻ ወይ ሓፍትኻ ኣብ ትምህርትን ኣብ ስራሕን ዘለዉ ተስፋ ክትህቦም ትኽእል እያ እሞ ሼር ግበርዋ። ከም ወትሩ ኣብዚ ቻነል ሓደሽቲ እንተለኹም ብዙሕ መሃሪ ትሕዝቶ ኣሎ፣ ኣቲኹም ረኣይዎ፣ ተማሃሩሉ። እቶም ትመሃሩን ትዓብዩን ዘለኹም ከዓ ቀጽልዎ፣ ሓቢርና ንዓቢ ኣለና። መጻኢና ድማ ብሩህ ከም ዝኸውን ፍጹም ክንጠራጠር የብልና እናበልኩ ናይ ሎሚ ትምህርቲ ኣብዚ ወዲአ ኣለኹ። ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ። ቻው።